ሰላም ናይ ጀርዓ ሚድያ ተኸታተልቲ፣ ከመይ ኣለኹም? ሎማዓንቲ ከዓ ናይ ስርናይ ወይ ከዓ ሃሪስ ሾርባ ክንሰርሕ ኢና ማለት እዩ። ብጣዕሚ ንሰውነትና ጥቕሚ ዝህብን ሄልት ዝኾነ ማለት እዩ ስርናይ። ከምዚ ገይረ ሓፂበ ኣዳልየ ኣለኹ። ሓደ ኩባያ ስርናይ ማለት እዩ። ሓፂበ ብፅሩይ ማይ ገይረ ክስኽትቶ እየ ማለት እዩ። ንእሸን ክነብስሎ ኢና ንወይኑ ማለት እዩ። ምስ ኣብሰልክዎ ክምለሰኩም እየ ማለት እዩ። ኦኬ፣ በሲልለይ ኣሎ። ነዚ መሲሉ በሲልለይ ኣሎ። ሕጂ ሓዊ የጥፍኦ ማለት እዩ። ይኣኽሎ በቃ፣ ከምዚ እዩ ዝኸውን። ካብኡ ናብ ኣሰራርሕኡ ማለት እዩ። ሽጉርቲ ኣለና ኣብዚ። ካብኡ ኮሚደረ፣ ፃዕዳ ሽጉርቲ፣ ጅንጅብል እና ግሪን ኦኒየን ወይ ከዓ ቆፅላዋይ ሽጉርቲ ማለት እዩ ንገብረሉ። ከምዚ ጌርና ንቐልዎ። ፍርቂ ማንካ ዝኾን ከሙን ተጠቒመ ኣለኹ። ከሙን ማለት እዩ። ፍርቂ ማንካ ከዓኒ ጸሊም በርበረ ማለት እዩ። ፍልፍል ኣስወጥ ወይ ከዓኒ ብላክ ፔፐር ማለት እዩ። ከምዚ ገይረ ተጠቒመ ኣለኹ። ካብኡ ማይና ኢና ንገብረሉ፣ በቲ ዓቐን ንደልዮ ሾርባ ማለት እዩ። ማይ ንገብረሉ። ክስካብ ከምዚ ጌርና ሓዋዊስና ገለ ማይ ጌርና ንእሸን ንኸድኖ ማለት እዩ። እስካብ ፍኽፍኽ ዝብለልና። ከምዚ ኢሉ ፈሊሑ ኣሎ። ደሓር እቲ ስርናይና ንገብሮ ማለት እዩ። ዝበሰለ ስርናይና ነእትዎ ማለት እዩ። ሾርባ ሃሪስ ዝበሃል ማለት እዩ። ምርጢ፣ ብጣዕሚ ጥዑም፣ ሰሪሕኩም መክርዎ። ካብኡ ክንከድኖ ኢና ማለት እዩ። ንፍርቂ ሰዓት ዝኾን እሳት ማእኸላይ ሓዊ ጌርና ማለት እዩ። ንኸድኖ ማለት እዩ። ከምዚ ጌርና ሓቢርና ንኸድኖ ማለት እዩ። ኦኬ፣ እስከ ንርኣዮ ሕጂ። ብኸምዚ መልክዑ ይበስለልና ኣሎ ማለት እዩ። 40 ደቂቃ ዝኸውን ማለት እዩ። ማእኸላይ ሓዊ ጌርና ምስ በሰለልና፣ እዚ ማጂ ጥቀም ኣነ ፓኬት ሙሉእ እዛ ማጂ ማለት እዩ። ከእትዋ እየ ማለት እዩ። ኩላ ምስ በሰለልና ኢና ነእትዎ። ከምዚ ኢሉ ማእኸላይ ምስ ኮነ እታ ማጂ ምስ ኣእተና ካብኡ ን10 ደቂቃ ዝኾን ኣብሲልና ነዚ ይመስል ማለት እዩ። ብደንቢ ምስ በሰለ ከምዚ ትርእይዎ ዘለኹም ይኸውን ማለት እዩ። ብጣዕሚ ጥዑም። ጨው ኣይትግበርሉ፣ እቲ ማጂ ባዕሉ ጨው ኣለዎ። ከምዚ ጌርና ናብቲ ናይ ሾርባና ኣሓ ጌርና ነዚ ይመስል ማለት እዩ። ኮሪያንደር ወይ ከዓ እዚ ኪዝባራ ብላዕሊ ክንገብረሉ ንኽእል ኢና። ብጣዕሚ ጥዑም፣ ሞክርዎ ማለት እዩ። ብዙሕ ጥቕሚ እዩ ዘለዎ። ያው ስርናይ ስርናይ እዩ፣ ንሕና ንጥቀመሉ ኢና። ከምዚ ጌርና ኮሪያንደር ግብረ ኣቢልና፣ ሌሙን እውን፣ ሌሙን ከከም ክስታይኩም ጌርኩም ሌሙን ክትገብሩ ትኽእሉ ኢኹም። ከምዚ ጌርኩም ትሰትዩ ማለት እዩ። ብጣዕሚ ጥዑም፣ ብጣዕሚ ቀሊልን ጥዑምን ሾርባ እዩ። ሰሪሕኩም መክርዎ፣ ፈቲኹሞ ክትኮኑ ተስፋ ይገብር። ቻው።